سلام زي خبركم تخاطلتي بين تي في نلوم حموس شومون تحمل زي تدالو على توزينات تزلكم مصلخو كم وترك صاف فصام لباتنا نختكتاتولنا ندعدمكو بقدامነት ارئست زينا اب كينات تግራይ ዝተሳተፉ ወታደራት ኢትዮጵያ ኣብ ዓቃብ ሰላም ከይዋፈሩ ተሓቲቱ ኣብ ኤርትራ ወብላ ዝተሐወሱ ዝናብ በመዝናቡ ኣብ ንብረትን ጥሪትን ጉዳት አውሪዱ ኣብ ዞባ ዳርፉር ንመዓልታት ኣብ ዝቐጸለ ግጭት 10 ሰዓታት ተቐቲሎም እጥዋት ጣሊባን ንምዕራባዊት ከተማ ንምሓስ መጥቃዕቲ ከፊቶም ትራምፕ ኣብ ትዊተርን ጉግልን ፌስቡክን ክሲ ከም ዝመስረተን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ኩናት ትግራይ ዝተሳተፉ ወታደራት ኢትዮጵያ ኣብ ዓቃብ ሰላም ከይዋፈሩ ተሓቲቱ ኣብ ወንበርቲ ኮሚቴ ሴናተር ቦብ ሜንደዝ እቶም ኣብ ክልል ትግራይ ኣብ ዝተኻየደ ኩናት ዝተሳተፉ ወታደራት ገሰሰቦ መሰላት ዘይምፍጻሞም ብዕሊ ክሳብ ዘይተረጋገጸም ኣብ ስርዓቲ ዓቃብ ሰላም ውድብ ሕብራት ሃገራት ከይሳተፉ ከገዱ ኣለዎም ዝብል ሕቶ ኣቕሪቦም ሴናተር ቦብ ሜንደዝ እቲ ዝተሓተተ ትማልን ዋና ጸሓፊ ውድብ ሕብራት ሃገራት ኣብ ዝጸሓፉ ደብዳቤ ኣብ ተታሽዓይ ወርሑ ዝቆጸር ዘሎ ሕሱም ኩናት ትግራይ ኣባላት ሰራዊት ኢትዮጵያ ምስ ወታደራት ኤርትራን ኣምሓራን ካልኦት ዕጡቃት ሓይልታትን ኮይኖም ብዕስለን ብዝተወደበን ደቂ ኣንስትዮ ምዕማጽ ሰላማውያን ሰባት ክጠሙ ብምግባር በብዝተረኸበ ቀትለትን ጨፍጨፋን መፍጻምን ካልኦትን ከም ገበናት ኩናትን ኣብ ልዕሊ ሰብኣውነት ዝፍጸም ገበናትን መሳተፎም ዘርኢ እሙን መረዳእታ ከም ዘሎም ቦብ ሜንደዝ ሓቢሮም ኣብ ኢትዮጵያ ሕሱም ዝኾነ ኩናት ትግራይ ዝተሳተፉ ኩሎም ኣካላትን ኣባላት ሰራዊት ኢትዮጵያን ኣብ ልዕሊ ሰላማውያን ነበርቲ ገሰሰባዊ መሰላት ፈጺሞም ኢሉ ኣቲ ሴናተር ወሲኹ ድማ ሓደ ወታደር ሃዲሙ ዝፈጸሞ ነገር ኣብ ምኽባር ሰላም እንዘሳተፍ እንታይ ዓይነት ባህሪ ከም ዝህሉ ዘመልክት እዩ ከምዚ ዓይነት ገሰሰባዊ መሰላት ምፍጻም ዝለመዱ ወታደራት መለለይ ውድብ ሕብራት መንግስታት ስለ ዝደረቡ ባህሪኦም ይቕየር ማለት ኣይኮነን ኢሉ ንሱ ቀጽሉ ኣብ ገሰሰባዊ መሰላት ዝተሳተፉ ወታደራት ኣብ ዓቃብ ሰላም ክሳተፉ ምግባር እንታይ ሳዕቤን ከምጽእ ኣብ ግምት ብምእታው ኣብ ኩናት ትግራይ ዝተሳተፉ ወታደራት ካብ ዓቃብ ሰላም ካብ ምስታፍ ከገዱ ይግባእ ኢሉ ንሱ ብፍላይቲ ገበናት ብዘይሻራዊ አካል ከሳብ ዝጻረ እዚ እገዳ ከጸንዕ ኣለዎ ኢሉ ኢትዮጵያን ውድብ ሕብራት ሃገራት ሰላም ምኽባር ሰራሕቲ ልዑል ቁጽሪ ዘለዎም ወታደራት ስለተዋጽም ኣባላት ሰራዊት እቲ ሃገር ኣብ ኩናት ትግራይ ብዛዕባ ምስታፎምን ዘይምስታፎን ትርንዕ ዝበለ ምጽራይ ክግበር ኣለዎም ኢሉ ምሕታቱ ድማ ኣብቲ ደብዳቤ ሰፊሩ ይርከብ ኣብ ወንበርቲ ኮሚቴ ኣብ ሃይቲ ዝተዋፈሩ ኣባላት ዓቀብቲ ሰላም ስሪላንካም ኣብ ልዕሊ ደቂ ኣንስትዮ ዝፈጸሙ ዓመጽ ከም ኣብነት ብምጥቃስ ፈጸምቲ ገሰሰባዊ መሰላት ኣብ ከምዚ ዓይነት ሰላም ናይ ምኽባር ወፍረታት ከይሳተፉ ተሪር ስጉምቲ ክውሰድ ኣለዎ ኢሉ ሃገር ለኸ ምጽራይ ተኻይዱ ኣብቲ ጎንፂ ኣብ ልዕሊ ውልቀ ሰባት ኮን ኣብ ልዕሊ ዝኾኑ ኣካላት ገሰት ዝፈጸም ክሳብ ዝፍለም እቲ ስጉምቲ ክውሰድ እቲ ኣብ ወንበር እቲ ኮሚቴ ይሓትት ብከምዚ ዓይነት ተግባራት ዝጠርጠሩ ወታደራት ኣብ ኣገልግሎት ሰላም ምኽባር ንኽሳተፉ ብቑዓት ኣይኮኑን ኢሉ መንግስት ኢትዮጵያ ዛጊትን ደብዳቤ እቲ ሴናተር ዝሃቡ ምላሽ የልቦን ኣብ ኤርትራ ወብላ ዝተሐወሱ ዝናብ በመዝናቡ ኣብ ንብረትን ጥሪትን ጉዳት አውሪዱ ኣብ ኤርትራ ዞባ ደቡብ ዞባ ደቂ ማሕረ በሶሉስ በዛሃር መበረድን ህቦብላን ዝተሐወሱ ዝናብ ኣብ ትካላት ጥሪትን ሕርሻን ጉዳት ከም ዘወረደ ቴሌቪዥን ኤርትራ ጸብጺቡ በቲ ሓደጋ ኣብ ኮርባርያ ናይ ዝርከብ ሓደ ቤት ትምህርቲ ህንጻ ጉዳት ክበጽሑ እንከሎም ዚንጎታት ሓደ ትካል መፍረጸባውን ከም ዝተቐንጠጠ እቲ ጸብጻብ አረድዩ በዘይካዚ ኣብ ዓዲ ግና ዝርከብ ሓደ መባታ ቤት ትምህርቱን ዚንጎታት ሓሙሽተ መምሃሪ ክፍልታትን መንበሪ መምሃራንን ብምቕንጣጡ ኣብ ንብረት መጠናዊ ጉዳት ከም ዘወረደ መደበር ቴሌቪዥን ገሊጹ በቲ ባህራዊ ሓደጋ ስታት ፍርቂ ሄክታር ሕርሻ ኣሕምልቲ ከም ዝተደምሰሰን 10 ጤለበገን 17 ከብትን ከም ዝሞታን ተሓቢሩ ዝሓለፈ ሰሙኑን ኣብ ዞባ ድዋርዋ መምሕዳር ከባቢ ተራእምን ዝወቕዐ ብርቱዕ ዝናብ ኣብ ንብረትን ሃብቲ ገረብን ዕንወት አውሪዱ መንባሩ ማዕከን ዜናት ሃገር ኣቃሊሓ በመሰረት ትዝወጽእ ሓበሬታ ሓንቲ ቤት ትምህርቲ ክትዓኑን ከላ 10 ሰዓት ኣግራብ ከም ዝወደቁን ተሓቢሩ ኣብ ዓዱ ኻላውን ኣብያትን
ሞተራታቱን ብውሕጅ ክወሰዱን ከለው መስመር ኤሌክትሪክ ተበቲኹ ከም ዝነበረ ጋዜጣ ሓዳስ ኤርትራ ጸብጺባ ኣብ ዝሓለፈ ሰሙናት ኣብ ኤርትራ ሓያል ሙቐት ተኸሲቱ ከም ዝነበረን ምስ ምምጻእ ክራማት ድማ እቲ ኩነታት ኣየር ዝሒሉ ከም ዘሎ ነበርቲ ገሊጾም መብዛሕትኡ ክፋል ኤርትራ ካብ መፋረቕ ሰነ ክሳብ መስከረም ዝቕጽል ናይ ዝናብ ወቕቲ ዘለዎ ኮይኑ ብማእከላይ ገምጋም ዓመታዊ 500 ሚሊ ዝናብ ትረክብ ኣብ ዞባ ዳርፉር ንመዓልታት ኣብ ዝቐጸለ ግጭት 10ታት ተቐቲሎም ኣብ ሱዳን ምዕራብ ዳርፉር ንሓያሎ መዓልታት ኣብ ዝቐጸለ ግጭት 10 ሰባት ከም ዝተቐተሉ ምንጭታት ዜና ካብቲ ከባቢ ሓቢሮም በቲ ግጭት ብውሕዱ 5 ቁሸታት ከም ዝተቓጸላን ካብ ቤት ንብረቶም ዝተመዛበሉ ኣማይት ነበርቲ ድማ ኣዘሪ ኣብ ዝተባለ ከባቢ ኣብ ዝርከብ ኣብያተ ትምህርቲ ተዓቒቦም ከም ዘለዎ ተመልኪቱ መንግስቲ ነቲ ኣብ መንጎ ቀቢላታትን ዘተጓሃረ ግጭት ንምህዳእ ዝወሰዶ ተርጅ ስጉምቲ የለን ዝበሉ ነበርቲ ርእሰ ከተማ እቲ ዞባ ዝኾነት ኤልጄኔና ተቃውሞታት ኣብ ምክያድ ይርከቡ እቲ ን4 መዓልታት ዝቐጸለ ናይ ቀቢላ ግጭታት ዳግም ዝጓሃሮ ምኽንያት ኣይተነጸረን ይኹን እምበር ኣብቲ ዞባ ኣብ መንጎ ቀቢላታት ብዘለዎ ውጥርን ምትፍናንን ካብ ውልቃዊ ባእሲ ክልተ ሰባት ተበጊሱን ናብ ቁሸት ግጭታት ከም ዘምርሕ ኣብቲ ከባቢ ተዋፊሮም ዘለዉ ትካላት ግብረ ሰናይ ይጠቕሱ እዚ ከምዚ ኢሉ እንከሎ ካብ ዞባ ዳርፉር ጠቕሊሉ ዝስሕብ ዘሎ ዓቃብ ሰላም ሰራዊት ንዝተፈላለዩ ኣገልግሎታት ክጥቀሙሉ ዝጸንሕ 14 መደበራት ንመንግስቲ ሱዳን ኣረኪቡ እዩ እቲ መደበራት ናብ መንግስቲ ሱዳን ኣብ ዝርከበሉ ዝነበረ እዋን ግዳይ ዝምታን ስርቅን ከም ዝኾነ ተጠቒሱ ንልዕሊ 13 ዓመታት ኣብ ዞባ ዳርፉር ተዋፊሩ ዝጸንሕ ዓቃብ ሰላም ሰራዊት ሕብራት ሃገራት ካብዚ ዓመት እዚ ኣትሕዙ ጠቕሊሉ ክወጽዩ ተወሲኑ ኣብ ክንዱ ኣብ ፖለቲካዊ ምምኻር ዝሕግዝ ፍሉይ ጉጅለ ሕብራት ሃገራት ኣብቲ ሃገር ተዋፊሩ ይርከብ ዕጡቓት ጣሊባን ንምዕራባዊት ከተማ ቃላ ኤናው ንምሓዝ መጥቃዕቲ ከፊቶም ሓይልታት ጣሊባን ሰራዊት ኔቶ ቅድሚ ምውጾም ኣብ ምዕራባዊ ኣፍጋኒስታን ናብ እትርከብ ኣገዳሲት ከተማ ኣትዮም እዮም ኩሎም ናይ መንግስቲ ሰበስልጣን ናብ ርእሰ ከተማ ኣውራጃ ባድጊስ ዝኾነት ቃላኢናው ናብ ዝርከብ ማዕስከር ሰራዊት ከም ዝገዓዙን ጣሊባን ናብ ማእከል እታ ከተማ ንኽኣቱ ሰራዊት መንግስቲ ክከላኸልን ከቢድ ኩናት ከም ዘሎን ኣመሓዳሪ እቲ ዞባ ንቢቢሲ ሓቢሩ ጣሊባን ሰራዊት ኣሜሪካን ብሪጣንያን ድሕሪ 20 ዓመት ካብ ኣፍጋኒስታን መሳሓብዩ ዝደፍእ ዘሎ መብዛሕትኦም እቶም ኣብ ኣፍጋኒስታን ተሪፎም ዘለዉ ናይ ወጻኢ ሓይልታት ቅድሚ 11 መስከረም ካብቲ ሃገር ይወፁ ስለ ዘለዉ ሰራዊት ኣፍጋኒስታን ሙሉእ ሓላፍነት ሓለዋ እቲ ሃገር ይወስዳሎ ምንጭታት ከም ዝሕብርዎ ጣሊባን ካብቲ ኣብ ቃላኤናው ዝርከብ ቤት ማእሰርቲ ልዕሊ 100 ወታደራቶም ዝርከቦም ኣስታት 400 እስራት ናጻ ኣውፅዮም ኣሎም እቶም ነቲ ቤት ማእሰርቲ ዝሕሉ ዝነበሩ ሓይልታት ኣፍጋኒስታን በዘይ ኩናት ኢዶም ከም ዝሃቡን ተሓቢሩሎም ኣመሓዳሪ ሂሳሙዲን ሻምስ ሰራዊት ጣሊባን ኣብቲ ዝነበርሉ ወረዳ ቃላኤናው ከም ዝረኣዩን ነቲ ቀንዲ ቤት ጽሕፈት ኣገልግሎት ጸጥታ ብሓዊ ከም ዝነደደን ተገሊጹ ይኹን እምበር ነቲ እታ ከተማ ኣብ ኢድ ጣሊባን ከም ዝወደቐት ዝገልጽ ጸብጻብ ነጺጉሎም ዛጊት ሰራዊት ኣፍጋኒስታን ነታ ከተማ ይከላኸልዋ ከም ዘለዉ ተሓቢሩ ጣሊባን ኣብ ዝቐረባ ሳምንታት ንብዙሕ ኣውራጃታት ተዋፂሩ ስለ ዘሎ ንሓደ ሲሶታ ሃገር ከም ዝተቆጻጸረ ይግመት መዓልታዊ እውን ሓድሽ ምዕባለታት ይኽሰታሎም እተን ናይ ዞባታት ከተማታት ግን ክሳብ ሕጂ ኣብ ትሕቲ ቁጥጥር መንግስቲ እየን ዘለዋ ኣሜሪካን መሻርክታን ምስ ጣሊባን ኣብ ዝገብርኦ ርክብ ሰራዊት ኣሜሪካን ብሪጣንያን ዝርከቡ ሓይሊ ኔቶ ምስ ሰሓበ ዕጡቓት ጣሊባን ኣብቲ ንሳትን ዝቋጽሮ ዝነበራ ከባቢታት ዝኾነ ይኹን ጦርኖፍ ንጥፈታት ከይካይዱ እዮም ተሰማሚዖም ጣሊባን ግን አንጻር ሓይልታት ኣፍጋኒስታን ኩናት ደው ከብል ኣይተሰማምዐን ኣብ ርእሰ ከተማ ካቡል ዝርከቡ ወታደራውያን ሰበስልጣን ስልታዊ ምንሰሓብ ከም ዝገበሩ እኳ እንተሓበሩ እቶም ኣብቲ ዓውደ ኩናት ዘለዉ ኣዘዝቲ ግን ዋሕዲ ተተኳሲን ወሃብ ደገፍ ሓይልን ከም ዘለዎም እዮም ገሊጾም ጎረባብቲ ሃገራት እቲ ኩናት እናገደደ እንተኺዱ ዋሕዚ ስደተኛታት ከጋጥም ከም ዝኽእል ስጋቶም ይዛረቡ ትራምፕ ኣብ ልዕሊ ትዊተር ጉግልን ፌስቡክን ክሲ መስሪቱ
أتيست مسرة كسي نوعنا فتسامي سرح سلستين كوبانياتات إلاما كام زجبره تفليت اللوم نسو بدحريتي دقفتو زمرحو آب هنصه مأكبي كونغرس كابيتول زي تخيد نعبيم قبل الحزب السقات فاتيرو بزبل كابتو محبروه مرخيوتات كمستعقده يذكريوم ترامب نتي زقربو كسي عملكيتو ابزهابو غايز طاو مغلصي قبل لتهم مرخيوتات سلفي ديمقراطن اباجيوم أكاونت معصاو بلوك مغبار دو كبل سوات سق كبلو مغبار كقوارص كمون اب صليم مزغف مسفار مفراسن مسرازن كبقن نحتتيلوم مميادو كبل زغدد تزاز بيت فردي كوهابون اب زقربو كسي حاتيتيم نبريزيدنت كاغدو ان تخيلوم اب لمانم كفصمو زعقتم ነገር የለን كبل ተዛሪቡ اب مغلصيو بدونالد ترامب كسي زقربلهم ኩባንያታት ግን ዛጌትነት ክሲ በዝምልከት ዘሃቦ ግብረ መልስ የለን ንሱ ግን ነቲ ካብ ትዊተር ክእገድ ምክንያት ዝኾነ መልእኽቲ ኣዝዩ ብፍቕሪ ዝተመልአን ሓሳብ ይነሩ ክብል ገሊጽዎም ትራምፕ ናዕቢ ብምድጋፍ በዝብል ክእገድ ዝኽኣለሉ ምክንያት ነቲ ኣብ ካፒቶል ዝተኻየደ ናዕቢ ሲቡ ብድሕሪ ክልተ መዓልቲ ዝጠቅዖም መልእኽትታት ምዃኖም ትዊተር ቀደም ክብል ኣብ ዝሃቦ መብርሂ ወግዓዊ ገይሩ ነይሩ እቲ ፕሬዝዳንት ነበር ምርጫ ኣሜሪካ ተጭበርብሩ ብዝብል በተደጋጋሚ ተቃውሞታት መስስማዕም ናዕቢ ከም ዝተወልዐ ዝዝከር እዩ ኣብ ኮንግረስ ዝርከብ ኣባላት ሪፐብሊካን ዝኾኑ ፈተውቲ ትራምፕ ዓበይቲ ኩባንያታት ቴክኖሎጂ ንምቁፅጻር ውጥን ከም ዘለዎም ተማልድረቡ ኣፍሊጦም ኣሎም ከሲ ትራምፕ በሰሙያ ሕጊ ተነቂፉሎም ምስ ናጽነት ሓሳብካ ምግላጽ ብዝተተሓሓዘ ሕቶ ብዘልዕሉ ተንተንቲ ክሲ ዝቐርበሎም ኩባንያታቱን ኣብ ትሕዝቶታት ናይ ምውሳን ሕጋዊ ከለላ ከም ዘለዎም ኣረዲኦም زخبركم تهاتلتي بين تيفي نلوم زبلنايو مسنادونا ابزي ودينا لنا مسانا سلتصنحكم بلبنا مسكن سناينعكم